ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ጋንታ ኣስቤኮ ብምዃን ኣብ ምውዳድ ዝጸንሐ ኣባል ሃገራዊት ጋንታ ብሽክለታ ኤርትራ ሚልክያስ ማእከለ ናብ ጀርመናዊት ክለብ ባይክ ኤድ ክጽንበር ኣብ ስምምዕ በጺሑ። ኣብዚ ግዜ ኣብ ጥርዚ ቁመኑ ዝርከብ ሚልክያስ ማእከለ ኣብታ ጀርመናዊት ጋንታ ምስ ደቂ ሃገሩ ዮኤል ሃብተኣብን ዳዊት የማንን ብሓደ ተሓቒፉ ክወዳደር እዩ። ሚልክያስ ማእከለ ኣብዚ ግዜ መትሓዚ ተሳኢንዎ ዘሎ ኤርትራዊ ተቐዳዳማይ እዩ። ኣብ ናይ ውሽጢ ሃገር ውድድራት ኣብ ናይ ክራይተሪዩምን ኣብ ናይ ብሽክለታ ንዝሓለፉ ተቐዳደምትን ምኽንያት ኣብ ዝተኻየዱ ውድድራት ዞባ ማእከል ናይዚ ሓድሽ ዓመት ውድድር ቀዳማይ ኮይኑ ምዕዋቱ ዝዝከር እዩ። ብዘይካዚ ሚልክያስ ማእከለ ምስ ሃገራዊት ጋንታ ኤርትራ ብምዃን ኣብ ዙር ኣልጀርያ ተሳቲፉ ማእከል ስሕበት ናይቲ ውድድር ኮይኑ ምውጽኡ ኣይርሳዕን። ሚልክያስ ኣብቲ ካብ 9 ክሳብ 18 ለካቲት ዝተኻየደ ዙር ኣልጀርያ ኣብ ኣርባዕተ መድረኻት ካልኣይ፣ ኣብ ሓንቲ መድረኽ ሳልሳይ ተርታ ብምሓዝ ብሉጽ ደረጃ ምምዝጋቡ ኣይርሳዕን። ብዘይካዚ ሚልክያስ ንሻድሻይ መድረኽ ናይቲ ውድድርን ኣብ ድሮ ምጅማር ዙር ኣልጀርያ ንዝተኻየደት ግራንድ ፕሪክስ ሳኪያት ሲድ እውን ቀዳማይ ኮይኑ ተዓዊትለን ዝነበረ ተቐዳማይ እዩ። ብሓፈሻ ሚልክያስ ማእከለ ኣብዚ ሓድሽ ናይ ውድድር ዓመት ኣርባዕተ ናይ መድረኽ ዓወታት ኣመዝጊቡ ኣሎ። ካብ ፕሮፌሽናል ተቐዳደምትን ካብ ናይ ውሽጢ ሃገር ተቐዳደምትን ድማ ኣብዚ ሓድሽ ናይ ውድድር ዓመት ብብዝሒ ዓወታት ነዚ ተቐዳዳማይ ዝዳረጎ ኣይተረኽበን። ሚልክያስ ነዛ ፈሪሙላ ዘሎ ጀርመናዊት ጋንታ ባይክ ኤድ ከም መሰጋገሪ ናብ ናይ ወርልድ ቱር ክለባት ክጥቀመላ ምዃኑ ዘየማትእ እዩ። ምኽንያቱ ህሉው ብቕዓት ሚልክያስ ነታ ጋንታ ዝጸውር ኣይኮነን። ይኹን እምበር ከምቲ ኤርትራዊ ሽወደናዊ ኣጥቃዓይ ኒውካስል ኣሌክሳንደር ኢሳቕ ብመንገዲ AIK፣ ቦሩስያ ዶርትመንድን ሪያል ሶሲዳድን ኣቢሉ ኣብዚ እዋን ኣብ ኒውካስል ነጊስሉ ዘሎ እዋን፣ ሚልክያስ ማእከለ እውን ንብቕዓቱ ክምጥና ዝኽእላ ናይ ወርልድ ቱር ክለባት እየን። እዚ ተቐዳዳማይ ብዘለዎ ቁመና ዝቕጽል እንተኾይኑ ድማ ኣብ ዝሓጸረ ግዜ ኣብ ዓበይቲ ናይ ወርልድ ቱር ውድድራት ዝረኣየሉ ግዜ ርሑቕ ኣይኮነን። ኣባላት ጋንታ 7-11 ኤርትራውያን ተቐዳደምቲ ናታን መድሃኔን ኣኽሊሉ ገብረህይወትን ናይ ሓድሽ ዓመት ውድድራቶም ክፍልሙ እዮም። 7-11 ናይዚ ዓመት ፋላማይ ውድድራት ዝመጽእ ሰሙን ኣብቲ 2.1 ደረጃ UCI ዓቐን ዘለዎ ዙር ታይላንድ ክትጅምር እያ። ኣብዚ ዓመት ምስዛ ፊሊፒናዊት ጋንታ ዝተጸንበረ ናታን መድሃኔ ማልያ ናይዛ ሓዳስ ጋንትኡ ለቢሱ ፋልማይ ውድድሩ ኣብ ዙር በኒን ክጅምር ትጽቢት ይግበረሉ። 7-11 ኣብዚ ዓመት ኣብ ኣፍሪቃ ጥራይ ኣብ ዙር በኒን፣ ዙር ሞሮኮ፣ ዙር ማውሪሸስን ክትሳተፍ እያ። ብዘይካዚ እዛ ጋንታ ኣብ ደረጃ ፕሮ ዝስርዑ ዙራት ከም ዙር ሃይናን፣ ዙር ላንካዊ፣ ዙር ቻንግሃይ ሌክ፣ ካልኦት ናይ 2.1 ደረጃ ዓቐን UCI ዘለዎም ዙራት ከም ዙር ኢራን፣ ዙር ፖርቱጋል፣ ዙር ሮማንያ እውን ክትሳተፍ ምዃና ኣፍሊጣ ኣላ። ኣብዚ ዓመተ ውድድር ብርክት ዝበሉ ሓደስቲ ተቐዳደምቲ ናብ መሰርዓ ዝጸንበረት 7-11 ብ15 ተቐዳደምቲ ናይዚ ዓመት ውድድራታ ከተካይድ እያ። ከምቲ ኣብ ናይ ዝሓለፈ መዓልታት ትሕዝቶና ዝሓበርናኩም፣ ፋልማይ ናይ ሞኒመንት ውድድር ናይዚ ዓመት ዝኾነ ሚላን ሳን ሬሞ ጽባሕ ቀዳም 22 መጋቢት ክካየድ እዩ። እዚ ውድድር ድማ ሎሚ ዓመት ንመበል 116 ግዜኡ ዝካየድ እዩ። ነዚ ውድድር ክዕወተሉ ልዑል ግምት ተዋሂብዎ ዘሎ ስሎቬንያዊ ታደይ ፖጋቻ እዩ። ፖጋቻ ንሳን ሬሞ ንክዕወት ኣቐዲሙ ኣርባዕተ ፈተነታት ኣካይዱ እኳ እንተነበረ ክሰልጦ ግን ኣይከኣለን። ሎሚ ዓመት ድማ ነቲ ኣስተማቒርዎ ዘይፈልጥ ዓወት ሳን ሬሞ ዘስተማቐረሉ ግዜ ዝኣኸለ ይመስል። ኣብዛ ናይ ሓደ መዓልቲ ውድድር ቀዳማይ ኮይኑ ዝረግጽ ተቐዳማይ ብቐጥታ 800 ናይ UCI ነጥቢ ኣታዊ ክገብር እዩ። ካልኣይ 640 ነጥቢ፣ ሳልሳይ ድማ 520 ናይ UCI ነጥቢ ክወስድ እዩ። ኣብዚ ናይ ቀዳም ውድድር 154 ተቐዳደምቲ ንውድድር ተቐሪቦም ኣለዉ። ገለ ካብቶም ኣብዚ ውድድር ንምስታፍ ተቐሪቦም ዘለዉ ስሙያት ተቐዳደምቲ ምስ እንዕዘብ፣ ስሎቬንያዊ ታደይ ፖጋቻ፣ ኤርትራዊ ቢንያም ግርማይ፣ ኢጣልያዊ ዲያጎ ኡሉሲ፣ ብሪጣንያዊ ጌራን ቶማስ፣ ኢጣልያዊ ጁልዮ ቺኮነ፣ ብሪጣንያዊ ቶማስ ፒድኮክ፣ ቤልጁማዊ ቲም ዌለንስ፣ ስሎቬንያዊ ማቴጅ ሞሆሪክ፣ ኢጣልያዊ ፊሊፖ ዛና፣ ፈረንሳዊ ኣክሰል ዚንገል፣ ኣሜሪካውያን ኔልሰን ፓውለስን ኬቨን ቨርመርከን፣ እስጳኛዊ ኣሌክስ ኣራምብሩ፣ ፈረንሳዊ ጁልያን ኣላፊሊፕ፣ ቤልጁማዊ ያስፐር ፊሊፕሰንን ዝኣመሰሉ ስሙያትን ከዋኽብትን ተቐዳደምቲ ናይዚ ግዜ ይሳተፉ ኣለዉ። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2016 ፈረንሳዊ ኣርናው ዲማር፣ ኣብ 2017 ፖላንዳዊ ሚካኤል ክዊተውስኪ፣ ኣብ 2018 ኢጣልያዊ ቪቸንዞ ኒባሊ፣ ኣብ 2019 ፈረንሳዊ ጁልያን ኣላፊሊፕ፣ ኣብ 2020 ቤልጁማዊ ዎንት ቫን ኣርት፣ ኣብ 2021 ቤልጁማዊ ያስፐር ስቲቨን፣ ኣብ 2022 ስሎቬንያዊ ማቴጅ ሞሆሪክ፣ ኣብ 2023 ሆላንዳዊ ሆላንዳዊ ማቲው ቫንደርፖል። ቤልጁማዊ ያስፐር ፊሊፕሰን ድማ ዝሓለፈ ዓመት ነዚ ውድድር ተዓዊትሉ ነይሩ። ቤልጁማዊ ናይ ኩሉ ግዜ ዝበለጸ ተቐዳዳማይ ዓለምና ኤዲ መርክስ ብሸውዓተ ዓወታት ሚላን ሳንሬሞ ክብረ ወሰን ናይዚ ውድድር ጨቢጡ ዝርከብ ተቐዳዳማይ እዩ። ጥልያን ብ51 ዓወታት ሚላን ሳንሬሞ ኣብ ቅድሚት ትስራዕ ሃገር እያ። ቤልጁም ብ23 ዓወታት ትስዕባ። ፈረንሳ ብ14 ዓወት ሳልሰይቲ፣ ጀርመን ብሸውዓተ ዓወታት ራብዐይቲ፣ እስፓኛ ድማ ብሓሙሽተ ዓወታት ቀዳሞት ሓሙሽተ ክለባት እየን። ካብዚ ቀጺልና እምበኣር ነዚ ውድድር ተፈታዊ ካብ ዝገብርዎ ነጥብታት ገለ ክንጠቅስ። ቀዳማይ ናይ ፈለማ ናይ ሞኒመንት ውድድር ናይዚ ዓመት ብምዃኑ። ሚላን ሳንሬሞ ሓደ ካብቶም ሓሙሽተ ናይ ሞኒመንት ውድድራት ቀዲሙ ዝካየድ ውድድር እዩ። ናይ ሞኒመንት ውድድራት ብግድምንኦምን ብብርትዕኦምን ዝልለዩ ናይ ሓደ መዓልቲ ውድድራት እዮም። ነፍሲ ወከፍ ናይ ሞኒመንት ውድድር ድማ ናይ ገዛእ ርእሱ ባህርያት ዘለዎ ውድድር እዩ። ሚላን ሳንሬሞ ካብቶም ሓሙሽተ ናይ ሞኒመንት ውድድራት እቲ ዝነውሐ ውድድር እዩ። እዚ ውድድር ብዝሽፍኖ ዝነውሐ ናይ ጎላጉል ጽርግያታቱ ናይ ስፕሪንተራት ክላሲክ እናተባህለ እውን ይጽዋዕ እዩ። ብዙሓት ተቐዳደምቲ ነዚ ውድድር ብፍሉይ ይዳለውሉ። ንኣዋርሕ ዝኣክል ልምምድ ድሕሪ ምክያድ ቁመንኦም ኣብ ዝለዓለ ጥርዚ ከም ዘሎ ብመንገዲ ኣብዚ ውድድር ዘመዝግብዎ ደረጃ ንነፍሶም ይፍትሹ። ካልኣይ ነዊሕን ሃብታምን ታሪኽ ዘለዎ ውድድር እዩ። ሚላን ሳንሬሞ ሎሚ ዓመት ንመበል 116 ግዜኡ ክካየድ እዩ። ኣብዚ መቓን ግዜ ድማ ኣብ ግዜኦም ስሙያትን ሰራሕቲ ቅያን ዝነበሩ ተቐዳደምቲ ከም ኤዲ መርክስ፣ ፋውስቶ ኮፒ፣ ፍራንቸስኮ ሞዘርን ዝኣመሰሉ ተቐዳደምቲ ተዓዊቶምሉ ሓሊፎም። ሚላን ሳንሬሞ ኣብ 1907 ብጋዜጣ ላጋዜጣ ዴላ ስፖርት ተወዲቡ ዝፈለመ ውድድር እዩ። ላጋዜጣ ዴላ ስፖርት ካብቲ ግዜ ጀሚራ ድማ ነዚ ውድድር ባዕላ ትውድቦን ተመሓድሮን ኣላ። ሳልሳይ እቲ ዝነውሐ ናይ ሓደ መዓልቲ ውድድር ብሽክለታ እዩ። እዚ ውድድር ብዝሽፍኖ 289 ኪሎ ሜተር ኣብ ፕሮፌሽናል ዓውዲ ብሽክለታ እቲ ዝነውሐ ናይ ሓደ መዓልቲ ውድድር እዩ። ብዝሽፍኖ ርሕቀት ድማ ጥቓ እዚ ውድድር ዝቐርብ ካልእ ጸወታ የለን። ተቐዳደምቲ ናብ መዛዘሚ ሕንጻጽ ናይዚ ውድድር ንኽበጽሑ ልዕሊ 6 ሰዓታት ኣብ ብሽክለታ ተወጢሖም ክውዕሉ ይግደዱ። ራብዓይ ኣይኮኒካውያን ዓቐበታት ዘጠቓልል ውድድር እዩ። እዚ ውድድር ዋላ እኳ መብዛሕትኡ ዝሽፍኖ ጽርግያ ጎላጉል ዝዓብለሎ ይኹን፣ ጸወታ ንኽዛዘም ኣብ ዝተቐረበሉ ናይ መወዳእታ ኪሎ ሜተራት ግን ኣብ ተቐዳደምቲ ፍልልያት ክፈጥራ ዝኽእላ ሓጸርቲ ግን ድማ በዳህቲ ዓቐበታት ዘለዎ ውድድር እዩ። ተቐዳደምቲ ኣብ ሚላን ሳንሬሞ ቀዲሞም ዝረኽብዎ ዓቐብ ኣብ 141.1 ኪሎ ሜተር ዘላ 2.4 ኪሎ ሜተር ነውሓት ዘለዋን ክሳብ 5 ሚእታዊት ምንቅዕራር ዘለዋ ፓሶ ዴል ታርቺኖ እያ። ተቐዳደምቲ 97 ኪሎ ሜተር ኣብ ሰጣሕ ጎልጎል ክዝውሩ ድሕሪ ምጽናሕ ድማ ካብ 238 ኪሎ ሜተር ንደሓር ኣብ ዘሎ ርሕቀት ኣብ ተኸታተልቲ ሓሙሽተ ዓቐበታት ክጽመዱ እዮም። ኣብ 238 ኪሎ ሜተር 2 ኪሎ ሜተር ዝርሕቀታ ክሳብ 3.6 ሚእታዊት ምንቅዕራር ዘለዋ ካፖ ሜለ። ኣብ 243.3 ኪሎ ሜተር 1.3 ኪሎ ሜተር ነውሓት እትሽፍን 3.75 ምንቅዕራር ዘለዋ ካፖ ቸርቪዮ። ኣብ 251.9 ኪሎ ሜተር 1.7 ኪሎ ሜተር ዝርሕቀታ 9 ሚእታዊት ምንቅዕራር ዘለዋ ኮፖ ቤርታ። ኣብ 269 ኪሎ ሜተር 5.6 ኪሎ ሜተር ዝንውሓታ እታ ዝነውሐት ዓቐብ ናይዚ ውድድርን 4 ሚእታዊት ምንቅዕራር ዘለዋን ዓቐብ ስፕሬሳ፣ ከምኡ እውን ጸወታ ንኽዛዘም ትሕቲ 5 ኪሎ ሜተር ምስ ተረፎ 3.6 ኪሎ ሜተር ንውሓት ዘለዋን ናይ 3.7 ሚእታዊት ምንቅዕራር ዘለዋን ዓቐበት ፖጆ ዓመት መጽእ ኣብ ሚላን ሳንሬሞን ተቐዳደምቲ ዝጽበይኦም ዓቐበታት እየን። ሓሙሻይ ምሉእ መዓልቲ ዘየሰልቹ ውድድር እዩ። መብዛሕትኡ ናይ ጎላጉል መድረኻት ውድድር ኣሰልቸውቲ መድረኻት እናተባህሉ ይግለጹ እዮም። ምኽንያቱ እቲ ጸወታ ኣብ መዛዘሚ ብቕጽበታዊ ውድድር ዓባይ ጉጅለ ክዛዘም ከም ትሑዝ ስለ ዝውሰድ፣ መብዛሕትኦም ኣፍቀርቲ ቅድድም ብሽክለታ ኣብ ናይ ጎላጉል መድረኻት ዝዕዘቦ ፍሉይ ፍጻመ ብዘይምህላው እቲ ጸወታ ንኽዛዘም ምስ ተቓረበ እዮም ምሉእ ኣድህቦኦም ኣብቲ ውድድር ዝገብሩ። ናይ ሚላን ሳንሬሞ ግን ብኣንጻሩ እዩ። ጸወታ ጀሚሩ ክሳብ ዝፍጸም መጥቃዕቲ ዘይፍለዮ ብምዃኑ ድማ ንኣስታት 6 ሰዓታት ዓይንኻ ዘየኽድን ውድድር እዩ። ሻድሻይ ድንጉይ መጥቃዕቲ ዝረኣየሉ ውድድር እዩ። ሳንሬሞ ከምቲ ኣቐዲሙ ዝተገልጸ ኣስታት 300 ኪሎ ሜተር ዝሽፍን ውድድር እዩ። ተቐዳደምቲ ኣብዚ ነዊሕ ሰዓታት ዝኸድዎ ጉዕዞ የርብሓና እዩ ዝብሎ ስልቲ ጸወታ ይጥቀሙ። ገሊኦም ካብ መፈለምታ ነቲ ውድድር ብምምላቕ ንዓባይ ጉጅለ ነዊሕ ግዜ ብዝኸድና ቁጽሪ ግዜ ኣንጺፍና ክንስዕራ ኢና ካብ ዝብል ሓሳብ፣ ገለ ድማ ካብ ድሕሪት ዓባይ ጉጅለ ተፈጢሩ ምስ ዝመጽእ ማዕበል ኣብ ቅድሚት ጸኒሕካ ምስኡ ተሓዊስካ ምግስጋስ፣ ገለ ድማ ምስ ዓባይ ጉጅለ ውዒልካ ብጸዓት ናይ ኩሉ ኣባል ዓባይ ጉጅለ እናተሰነኻ ምስ ዝሃደመት ጉጅለ ዘለካ ናይ ግዜ ፍልልይ እናሓለኻ ኣብ መወዳእታ ኪሎ ሜተራት በርቃዊ መጥቃዕቲ ብምክያድ ንዝደኸማ ደናጉ መወዳድርትኻ ምስዓርን ካልእን ዝብሉ ስልትታት ኣብዚ ውድድር ብብዝሒ ዝረኣዩ ቅድታት እዮም። ሚላን ሳንሬሞ ድማ ሓደ ካብቶም ኣብ ናይ መወዳእታ ኪሎ ሜተራት ብብዝሒ መጥቃዕትታት ተቐዳደምቲ ዝረኣየሉ ውድድር እዩ። ሻውዓይ ሳንሬሞ እቲ ዘይተገማቲ ውድድር እዩ። ኣብ ዝሓለፉ ዓመታት ቅድሚ ምጅማር ናይቲ ውድድር ፋቮራይት ኮይኑ ቀሪቡ ዕዉት ኮይኑ ክወጽእ ዝኸኣለ እቲ ኣብ 2023 ነዚ ውድድር ተዓዊቱሉ ዝነበረ ሆላንዳዊ ኣባል ኣልፔሲን ማቲዩ ቫንደርፖል ጥራይ እዩ። ኣብ ዝተረፉ ዓመታት ዘይትጽቢታውያን ተቐዳደምቲ እዮም ነዚ ውድድር ተዓዊቶምሉ። ዝሓለፈ ዓመት ነቲ ውድድር ብመጥቃዕትታት ከናውጾ ዝወዓለ ስሎቬንያዊ ታደይ ፖጋቻ ክዕወተሉ ከም ፋቮራይት ኣብ ዝቐረበሉ፣ እቲ ኣብ ማእከል ዓባይ ጉጅለ ተሓቢኡ ዝወዓለ ኣባል ኣልፔሲን ያስፐር ፊሊፕሰን እዩ ናይቲ ውድድር ዕዉት ኮይኑ ወጺኡ። ብዘይካዚ ዕዉት 2022 ማቴጅ ሞሆሪክን ዕዉት 2021 ያስፐር ስቲቨንን ገለ ካብቶም ካብ ትጽቢት ወጻኢ ነዚ ውድድር ክዕወትሉ ዝተራእዩ ተቐዳደምቲ እዮም። ሻምናይ ክሊማ እውን ተርኡ ይጻወት እዩ። ሳንሬሞ ኣብቲ ዕለት ዝህሉ ኩነታት ኣየር ነቲ ጸወታ ክጸልዎ ባህርያዊ እዩ። ንድሕሪት ምልስ ኢልና ምስ እንዝክር፣ ኣብ 2013 ኣብ ዝተኻየደ ውድድር፣ ኣብ ግዜ ጸወታ ብዝወቕዐ በረድ ዝተሓወሶ ዝናብ ንብርክት ዝበሉ ተቐዳደምቲ ግዳይ መውደቕቲ ክገብሮም ክኢሉ እዩ። ብዘይካዚ ብምኽንያት እቲ ዝወቕዐ ዝናብ፣ ንከም ኢጣልያዊ ቪቸንዞ ኒባለ ዝኣመሰሉ ስሙያት ተቐዳደምቲ ሓዊሱ ልዕሊ 60 ተቐዳደምቲ ካብቲ ውድድር ከም ዝእለዩ ገይሩ። ርሕቐት ናይቲ ውድድር ድማ ካብ 296 ኪሎ ሜተር ናብ 245 ኪሎ ሜተር ተቐኒሱ። ናይ ሎሚ ዓመት ሚላን ሳንሬሞ ግን ደሓን ዝኾነ ኩነታት ኣየር ከስተማቕር ምዃኑ ክኢላታት ሜትሮሎጂ ኣቐዲሞም ኣብ ዘካየድዎ መጽናዕቲ ገሊጾም ይርከቡ። ኣብ ምጅማር ናይቲ ውድድር ትሑት ዝኾነ ተኽእሎ ዝናብ ክህሉ እኳ ትንቢት እንተሎ፣ እቲ ውድድር ግን ብዝያዳ ብንፋስ ተሰንዩ ክካየድ ምዃኑ እዩ ዘሎ እቲ ትንቢታት። እቲ ንፋስ ድማ ብወገን ምብራቕ ማለት ብሕቖ ተቐዳደምቲ ዝነፍስ ብምዃኑ ድማ ነዚ ውድድር ከኽብድዎ ንዝደልዩ ተቐዳደምትን ቅልጡፍ ጸወታ ክርእዩ ንዝደልዩ ተዓዘብትን ዓቢ ዕድል እዩ። ታሽዓይ ናይ መወዳእታን ዓወት ሳንሬሞ ንተቐዳደምቲ ልዕሊ ዓወት እዩ። ሚላን ሳንሬሞ ንተቐዳደምቲ ኪንዮ ውድድር ብሽክለታ እዩ። ነቲ ውድድር ዝዓወተሉ ተቐዳዳማይ እዚ ዓወት ልዕሊ ዝኾነ ነገር እዩ። ከም ኣብነት ማርክ ካቨንዲሽ እንተወሲድና፣ ኣብ 2009 ነዚ ውድድር ክዕወተሉ እንከሎ ዝነበሮ ስምዒታትን ናይ ሓጎስ ጽምብልን እምበርዶ ድሕሪ ደጊም ናብ ብሽክለታ ክምለስ እዩ ዘብል ነይሩ። ገለ ተቐዳደምቲ ኣብ ሳንሬሞ ምዕዋት ካብ ቁልዕነቶም ሒዞሞ ዝመጹ ሕልሚ እዮም። ሕልሞም ክሳብ ዘሳኽዑ ድማ ንዓወት ክደልይዋ ይቃለሱ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።